ካልኣይ ክፋል ናይዚ ጉዕዞ ትምህርቲ ኣብ ኤርትራ ብዝብል ኣርእስቲ ብተኸታታሊ ዝቐርብ ዘሎ መደብ መሰረት ናይቲ ኣብ ኤርትራ ዝሰርሕ ዘሎ ካሪክለም ፖሊሲ መንግስቲ ኤርትራ ኣብ ትምህርቲ ኣብ ኤርትራ ነፃ ምዃኑ ናይ ነፍሲ ወከፍ ዓይነት ትምህርቲ መጽሓፍ ንሓደ ተምሃራይ ብነፃ ዝዕደል ምዃኑ ቀጻሊ መጽናዕታት እናገበረ ሚኒስትሪ ትምህርቲ ነቲ ኣብ ተምሃሮ ዘጋጥም ጸገማት ክፈትሕ ይጽዕት ምዃኑ ነርኢና። ሳልሳይ ክፋል ይቕጽል። ኣነ ንስኻ ንስኺ ኩልና ፍልጠት ይኹን ስንኪ ህይወትና ንመሃር ዕዋት ጥበብ ንተዓለም ትምህርቲ እዩ መፍትሕ ናይዛ ዓለም ብፍሉይ ቆላሕታ እናተገብረሎም ኣብ ማኣዲ ትምህርቲ ክሳተፉን ፍልጠት ክቐስሙን ካብ ዝትኰረሎም ክፋላት ሕብረተሰብ እተን ብቐዳምነት ዝስርዓ ደቂ ኣንስትዮ እየን። መንግስቲ ኤርትራ ነዘን ኣለይቲ ሕብረተሰብ ዝኾና ደቂ ኣንስትዮ ምስ ህሉው ማሕበራዊ ኩነታት ኣብ ማኣዲ ትምህርቲ ንኸይሳተፋ ዝዕንቅጽ መሓለኻታት እናጽንዐ ፍታሕ ክገብረሉ ጸኒሕሎ ሳልኡ ድማ ሎሚ ኣብዛ ሃገር ዘሎ ተሳታፍነት ደቂ ኣንስትዮ ኣብ ትምህርቲ ዓዚዙ ምህላው ኩሉ ቅዱስ ብጉልሕ ዝሪኦ ዘሎ ጉዳይ እዩ። ከም ናህና ፖሊስ እንታይ እዩ ኩሉ ቆልዓ ኩሎም ቆልዑ ደቂ ኣንስትዮ ድዮም ደቂ ተባዕትዮ ድዮም እዞም ኣብ ሰበኽ ሳግማዊ ቦታታት ዘለዉ እዞም ዝተፈላለዩ ናይ ኣእምሮ ናይ ስንክልና ጸገም ዘለዎም ቆልዑ ኩሎም ቆልዑ ኣብ ትምህርቲ ክሳተፉን ኣብቲ ዝለዓለ ናቶም ፖቴንሻል ክበጽሖ ዝኽእል ከምዚ በጽሑ ንምግባር ሓደ ካብቲ ቀንዲ ንሰርሓሉ ሓደ ካብኡ ሕጂ ኣብ ዝሓለፈ ብፍላይ ድሕሪ ናጽነት ተሳታፍነት ናይ ደቂ ኣንስትዮ ብፍላይ ኣብ ገለገለ ከባቢታት ኣዝዩ ትሑት ነይሩ። ነዚ ተሳታፍነት ናይ ደቂ ኣንስትዮ ንምዕባይ ሚኒስትሪ ትምህርቲ ብፍላይ ከዓ ሓፈሻዊ ትምህርቲ ኣብ ዝሓለፈ ዓመታት ብዙሕ ስራሕ ይሰርሕ። ሓደ ናይ ደቂ ኣንስትዮ ምምሃር ደቂ ኣንስትዮ ዝብል ሓደ ፖሊሲ ኣዳልዩ ካልእ እዚ ኮሚኒኬሽን ስትራቴጂ መጓሳጎሲ ንተሳታፍነት ደቂ ኣንስትዮ ንምዕባይ ዝሕግዝ ዝተፈላለዩ መምርሕታት ጽሑፋት ፊሊፕ ቻርትስ ኣዳልዩ ክሰርሕ ጸኒዑ ንሱ ጥራይ ዘይኮነ ተሳታፍነት ናይ ደቂ ኣንስትዮ ብፍላይ ኣብ ዝርሑቕ ቦታታት መታን ክዓቢ መተባብዒ ይህብ ነይሩ ሚኒስትሪ ትምህርቲ ኣብ ዝሓለፈ ዓመታት ማዕልያ ዘይብሉ ወፃታት ኢንቨስትመንት ይገሩ እቲ መተባብዒ ኣብ ገሊኡ ፍሉይ ቦታታት ናይ ገንዘብ መተባብዒ እዘን ደቂ ኣንስትዮ ስለምንታይ ናብ ቤት ትምህርቲ ኣይከዳን ክበሃል ዝተገብረ መጽናዕቲ ኣብ መወዳእታ እንታይ እዩ ደቂ ኣንስትዮ ኣብ ገዝአን ብዙሕ ስራሕ ኣለዎ። ሓደ እዚ ማይ ምብራድ ናይ ደቂ ኣንስትዮ ስራሕ እዩ ብፍላይ ኣብ ዝርሑቕ ከባቢታት እዚ ዕንጨይቲ ምምፃእ ናይ ደቂ ኣንስትዮ ስራሕ ስለ ዝነበረ እምበኣር እንታይ ኢሉ ሚኒስትሪ ትምህርቲ እሞ ነዚ ስራሕ እዚ ዘቃልል ንደቂ ኣንስትዮ ናይ ገንዘብ ሓገዝ ንሃበን እሞ ኣብ መወዳእታ እተን ማይ ዘምፃ ነበራ ጅርባ መግዝኢ ገንዘብ ዕንጨይቲ ኣብ ክንዲ ዝወፍራ እዚ ናይ ጋዝ ባዝናይ ዳፉር ዝበሃል ንላምባ መግዝኢ ገለ ዝኸውን ፋይናንሻል ኢንሰንቲቭ መሃብ ነይሩ። ንሱ ጥራይ ዘይኮነ ግን ዩኒፎርም ይግዛኣለን እዚ ናይ ስቴሽነሪ ወፃእታቶም ይሽፍን በዚ ከምዚ ክንሰርሕ ጸኒሕና ካልእ ንሱ ጥራይ ዘይኮነ ኣሕደርተ ኣብያተ ትምህርቲ ብዙሓት ኣብዚ ሃገር ብዙሓት ኣሕደርተ ኣብያተ ትምህርቲ ተኸፊተን ደቂ ኣንስትዮ ናብ ማእከላይ ደረጃ ምስ ተሰጋገራ ናብ ካልኣይ ምስ ተሰጋገራ ኣብዘን ቦርዲንግ ስኩልስ ኮይኖም ከም ዝመሃራ ተገሩ በዚ ናይ ደቂ ኣንስትዮ ተሳታፍነት ኣዝዩ በዚሑ ኣሕዳሪ ኣብያተ ትምህርቲ ብምምስራት ፍሉይ ቆላሕታ እናተዋህቦም ክመሃሩ ልዑል ወጻኢታት ዝግበረሎም ክፋላት ሕብረተሰብ ምህላዎም እውን
ኤርትራ ኣብ ትምህርቲ ዘለዋ ጽኑዕ መትከል ይዘጉልሕ ስለምንታዩ ግን እዚ ኣሓዳሪ ኣብያተ ትምህርቲ ምኽፋት ተደልዩ ካልእ ብእሲ ብነፃ ንኩሉ ዝወሃብ እንደገና እውን ናይ ነፃ ትምህርቲ ተገልገልቲ ከይኮኑ ዝኽእሉ ብዝተፈላለየ ምኽንያታት ከዓ ክፋላት ናይ ሕብረተሰብና ካብ ማኣዲ ትምህርቲ ከይሕረሙ ፍሉይ ቆላሕታ ተገይሩሎም ብፍሉይ ክንክንን ኣተሓዛን ከዓ ትምህርቶም ዝቕፅሉሉ እቲ ንትምህርቲ ዝዕንቅፅ ነገራት ከዓ ዝእለየሉ መንገዲ እናተፈጥረ ብዙሕ ስትራቴጂ ተሓንፂፁ ይስርሓሉ ብስንክልና ብናይ ኣእምሮ ድኻም ከም ዳውን ሲንድሮም ዝኣመሰሉ ዘኽታማት ቆልዑ ኣብ ሓውሲ ሰበኽ ሳጉን መናብሮ ዝነብሩ ኣብ ርሑቕ ከባቢታት ዘለዉ ከምኡ ዝኣመሰሉ ገለ እውን ትምህርቲ ዝጀመሩ ብምኽንያት ናይ ቁጠባዊ ሽግርን ስእነትን መታን ትምህርቶም ከየቋርፁ እውን ፍሉይ ቆላሕታ ዝግበረሎም ኣሎ ሓደ መጀመርያ ናይ ኣሕዳሪ ኣብያተ ትምህርቲ ኣገባብ ኣተኣታቲና ኣለና 11 ዝኾነ ሓደርትን 33 ልዕሊኡ ዝኾነ ሓውሲ ሓደርቲ ኣብያተ ትምህርቲ ኣለዋ ብዙሓት ነቑጣታት ናይ ሓደ ግዜ እዋን ብግናውን ዝቐርባ ኣብያተ ትምህርቲ ኣለዋ እዚአን ካብ ርሑቕ ከባቢ ስለ ዝመፁ ትምህርቶም ከየቋርፁ ካብ መባእታ ደረጃ ናብ ካልኣይ ደረጃ ምስጋር ዝስእኑ ብፍላይ ደቂ ኣንስትዮ ኣሕዳሪ ቤት ትምህርቲ ተገይርካሎም ግን ኩሉ ዘድልዮም ቀሪብካሎም ትምህርቶም ዝቕፅሉ መንገዲ ክትፈጥር ዕድል ስለ ዝህብ በዚ ዝልፍኣሉ ሓደ ካብቲ ንቐፃልነት ናይ ትምህርቲ ነቶም ብትሑት መናብሮ ዘለዉ ማዕረቶም ካልኦት ርኩባት ተጠቀምቲ ናይ ትምህርቲ ዝኾኑ መንገዲ ንምፍጣር እዩ ኣብ ብዙሓት ኣብያተ ትምህርቲ ተምሃሮ ተኣኪቦም ኣብ በዓል ኣፋምቦ ኣብ በዓል ቲዖ ኣብቲ ከባቢ ተኣኪቦም እዮም ዝመሃሩ ምንታይ እቲ መናባብሮ ንርእሱ ከምኡ ስለ ዝኾነ ኣብ ነፍሲ ከፍ ገዛ ኸድካ ክትምህር ስለ ዘይትኽእል እቲ መንግስቲ ክገብሮ ዝኽእል ኣኪብካ ነዚኦም መምሃር ግን ኣብ ብዙሓት ቦታታት እዚ መደብ እዚ ከም ዘሎ ይመሃሩ ከም ዘለዉ ኢና ንሕና ንርዳእ ብዝተፈላለየ ስንክልናን ካልእ ማሕበራዊ ፀገማትን ምስ መዛንኦም ኣብ መሳርዕ ትምህርቲ ክሳተፉ ንዘይክእሉ ዜጋታት እናኣለለኻ እቲ ዘለዎም ፀገማት ካብ ምምሃር ከምዘይ ዕንቅፆም ምግባር ኣብ ማኣዲ ትምህርቲ ክሳተፉን ክመሃሩን ንምግባር ዝተኻየደ ፃዕሪ ድማ ካልእ ዓወት ናይቲ ፖሊሲ እዩ ካልእ እዞም ዳውን ሲንድሮም ኦቲዝም ንብሎም እውን ናይ ኣእምሮ ፀገም ዘለዎ ህፃናት እውን ካብቲ ቀንዲ ማኣዲ ትምህርቲ ከይተፈልዩ ኣብ ውሽጢ ቤት ትምህርቲ ኣትዮም ግን እናተምሃሩ ከም ተወሳኺ ሓገዝ ዝገብረሎም ሓደ ፍሉይ ክፍሊ ሂብካ ከዓ ተወሳኺ ሓገዝ ዝገብርሉ መንገዲ ፍጠር ካልኦት ናይ ዓይኒ ናይ ምፅማም ስንክልና ዘለዎም እውን ናይ ዓይኒ ሱራን ናይ ፅማም ኣብያተ ትምህርቲ ተፈልዩሎም ከዓ ኣብኡ ከዓ ዘድሊ ንዋት እናተገዝአ በብቃሉ ሓገዝ ዝግበረሎም ትምህርቲ ዝረኽብሉ መንገዲ ፍጠር ኣሎ ናይ ሞያ ትምህርቲ እውን ከም ተቐዲምና ዝጠቐስናዮ መናባብሮኦም ከመሓይሹ ዝኽእሉ ፅጉማት እውን ናይ ሞያ ትምህርቲ ሂብካ ሓፂር ግዜ ስልጠና ዝረኽብሉ መንገዲ ፍጠር ኣሎ ከምኡ እውን ገሊኦም ኣብ ምቁራፅ ክበፅሑ ክእሉ እዮም ትብሎም ብቁጠባዊ ሽግር ኣሌሊኻ ብፍላይ ደቂ ኣንስትዮ ገንዘባዊ ንዋታውን ሓገዝ ይግበረሉ ብነፃ መሃሩ ዘይኮነ እዚ እንኮላይ ከዓ ክመሃሩ ከለዉ ከዓ ገንዘብ እውን ይዕደሉ ማለት እዩ ብካልእ ኣዘራርባ ሎሚ ኣብ ኤርትራ ቤት ትምህርቲ ዘይበፅሖ ከባቢ ኣይሰኣንን እኳ እንተኾነ ዳርጋ የለን ንምባል ዘድፍር ስራሕ ተሰሪሑ ምህላው ዘነይት ውፅኢት እዩ ብዝርግሐ ኣብዚ ተበፂሑ ካብ ሃለወ ብቕዓት ትምህርቲ ኣብ ምክትታል ማለት ትግባረ ሃገራዊ ካሪክለም ኣብ ባይታ ዝግበር ዘሎ ሱፐርቪዥን እውን ካልእ ንመስርሕ ትምህርቲ ዝግምግም ነጥቢ ስለ ዝኾነ ምልዓሉ ግድን እዩ ትግባረ ሃገራዊ ካሪክለም ኣብ ባይታ ምክትታልን ንኣብያተ ትምህርቲ ንመምሃራን ከዓ እዚ ፊድባክ መሃብን ማዕላ ምኽሪ ኣስተምህሮታት መሃቢ ሕጂ ኣወዳድባ ዝናህና ኣሃዱ ፍልይ ዝበለንዲ ኣወዳድባና ሓደ ኣብዚ ማእከል ኣለና ሱፐርቫይዘራት እቲ ቀንዲ ስራሕና ናህና እዚ መምርሕታት ምድላው እዚ ሬጉላቶሪ ፋንክሽን ዝበሃል መምርሕታት ምድላው ኩነታት ትምህርቲ ኣብ ባይታ ምክትታል መፅናዕትታት ምክያድ
በብእዋኑ ከዓ ዝተዳልዎም መምርሕታት ናብ ዞባታት ዝርጋሕ እዩ ካልእ ካባና ወሪድካ ኣብ ዞባ እውን ሓደ ኣሃዱሎ ኣብቲ ማእከላይ ቤት ፅሕፈት ናይቲ ዞባ እዚ ከዓ ነቲ ኣብ ዞባ ዝካየድ ናይ ሱፐርቪዥናዊ ንጥፈታት ዘወሃህድ ከዓ ኣሎ ኣብ መወዳእታ እቲ ቀንዲ ስራሕ ናይ ሱፐርቪዥን ኣብቲ ንኡስ ዞባ በቶም ኣብ ንኡስ ዞባ ስቴሽንት ኮይኖም ዘለዉ ሱፐርቫይዘርስ ብኦም ዝካየድ ንሶም ቀረባ ነቲ ቤት ትምህርቲ ኣብቲ ንኡስ ዞባ ስቴሽንት ኮይኖም ስለ ዘለዉ ኣብቲ ንኡስ ዞባ ብዙሓት ሱፐርቫይዘራት እቲ ቀንዲ ስራሕ ዝሰርሑ ከዓ እቲ ምክትታል ኣለውና ንሱ ጥራይ ዘይኮነ ግን እቲ ቤት ትምህርቲ እቲ ሓላፊ ቤት ትምህርቲ ምስቲ ምስኡ ዘለዉ ሓለፍቲ እውን ነቲ ትምህርቲ ብግቡእ ይከታተልዎ እዮም ኩሉ ግዜ ብዛዕባ ትምህርቲ ክትዛረብ ከለኻ እቶም መምሃራን ኣለዉ እቶም ኣመሓደርቲ ኣለዉ እቶም ሱፐርቫይዘርስ ኣለዉ እዚ ኩሉ ተዋሃሂድ እዩ ብዛዕባ ፅሬት ናይ ትምህርቲ ብዛዕባ ብቕዓት ናይ ትምህርቲ ብዛዕባ ኳሊቲ ናይ ትምህርቲ ክትዛረብ ትኽእል ሕጂ ኣብቲ ኳሊቲ ብዙሕ ትሬኒንግ ዝጎድሎም ተመክሮ ዝጎድሎም ሱፐርቫይዘርስ ኣለውና ግን እቲ ሱፐርቪዥን ብቐፃሊ ካየድ ካብዚ ማእከላይ ቤት ፅሕፈት እንዳኸድና መፅናዕትታት ንገብር ኢና ኩነታት ከመይ ኣሎ ኩነታት ትምህርቲ ከመይ ኣሎ ንኣብነት ዓንተበይ ዝብለካ ዝነበርኩ ማልቲግሬድ ቲቺንግ ኣታኣታቲና ኣብ ኣብያተ ትምህርቲ ብኸመይ ይሰርሕ ኣሎ መፅናዕቲ ንገብር ካብቲ መፅናዕቲ ተበጊስና ከዓ ዘደሊ ሓገዝ ንመምሃራን ንኣብያተ ትምህርቲ ንሱፐርቫይዘራት ንዞባታት እዚ ናይ ኖማዲክ ኤጁኬሽን ምኽፋት ጥራይ ዘይኮነ በብእዋኑ ተኸታቲልካ ከመይ ይኸይድ ኣሎ ተሳታፍነት ከመይ ኣሎ እንዳዓበየ ድዩ ዝኸይድ ዘሎ እንዳወሓደ ድዩ ዝኸይድ ዘሎ ናይ ደቂ ኣንስትዮ ተሳታፊ ከመይ ኣሎ ውፅኢት ምስታፍ ጥራይ ዘይኮነ ከዓ ውፅኢቶም ከመይ ኣሎ ብቐፃሊ እዚ ዝካየድ ምክትታልን መፅናዕትን በብእዋኑ ከዓ ናብ ዝምልከቶም ሓለፍቲ ዲሰሚኔትድ ዝኸውን ብኡ መሰረት ከዓ ካብቲ ፋይንዲንግ ተበጊስካ ኣራሚ ዝኾነ ስጉምትታት ይውሰድ እዩ ብቕዓት ከዓኒ ብሓደሬትን ብሓደረፍድን ዝመፅእ ኣይኮነን ኣብዚ ተመርኪሱ ሕጂ እቲ ማሕበራዊ ፍትሒ ንክመፅእ ናብ ርሑቕ ገጠራት ንክካየድ ዘይምሃር ዘለዎ መጀመርያ ትምህርቲ ክረኽቡ ኣለዎ ቀዳማይ ድሕሪ እቲ ዝዋብ ትምህርቲ ብቕዓቱ ከመይ ኢልካ ከዓኒ ነድሕሪኡ ምጉያ እዩ ነድሕሪኡ ምኻድ እዩ እንታይ ጎድሎም ኣሎ ትመልኣሎም ኣለዎ ከምቲ ዝተባህለ ናይ ፓረንቲን ፕሮግራም ኣሎ ፓረንቲን ልጂ ገና ህፃናት ተለዉ ቆልዑት ኣንፈት ናይ ትምህርቲ ክህልዎም ናብ ትምህርቲ ድፍኢት ንክህልዎም ዘድልዮም ሕብሓባይ ዘድልዮም ኣልያ ካብ ወለዲ ክረኽብዎኒ ኣብቲ ቤት ትምህርቲ ምስ መፅእ ከዓኒ ብቑዓት ኮይኖም ክዳለዉ እዩ ሚኒስትሪ ትምህርቲ ኪኖ ምርግጋፅ ዝርግሐ ኣብያተ ትምህርትን ብሉፅ ትምህርትን ሓንቲ ቤት ትምህርቲ ከተማልኦ ዘለዋን ተምሃራይ ዝብህጋን ክትከውን ከም ዘለዋን ንምግባር ዝዓለመ ሰነድ ኣዳልዩ ድማ ይሰርሕ ምህላው ካልእ ነቲ ናይ ትምህርቲ ፖሊሲ ዘራጉድ ጎኒ እዩ ሓደ ንመስርሕ ምምሃር ምስትምሃር ብቐንዱ ከዓ ንዓይነት ናይ ትምህርቲ ካብቶም ኣገደስቲ ረቑሕታት እቲ ስኩል ኢንቫይሮንመንት እዩ ሕጂ እንታይ ማለት እቲ ስኩል ኢንቫይሮንመንት እቲ ቤት ትምህርቲ ሲ ሰሓቢ ተምሃሮ ዝፈትውዎ ተምሃሮ ንግሆ ተሲኦም ናብ ቤት ትምህርትና ዝብሉ እቲ ቤት ትምህርቲ ብዝተፈላለየ ፋሲሊቲስ ዝዓጠቐ ንኣብነት ሓንቲ ሓደ ቻይልድ ፍሬንድሊ ስኩልስ ዝብል እንተኣሽሙ ኣለና ኩለን ኣብያተ ትምህርትና ብዝተኻእለ መጠን ደረጃ ብደረጃ ብሓደ እዋን ክትገብሮ ይትኽእል ኢኻ ደረጃ ብደረጃ ቻይልድ ፍሬንድሊ ገርል ፍሬንድሊ ከም ዝኾና ንምግባር ሓደ እንተኣሽሙ ኣለና ጋይድላይን ሓደ ዶኩሜንት ኣለና ካብቲ ቀንዲ ካብቶም ቀንዲ ረቑሓታት ንቤት ትምህርቲ ሰሓቢት ዝገብራ ሓደ ህላወ ናይ ማይ ኣብ ቤት ትምህርቲ ማይ ተዘይሃልዩሲ ንኣሽቱ ቆልዑ ደቂ 6 ደቂ 7 ዓመት ካበይ መፅዮም ማይ ኣገዳሲ እዩ ካልእ እዚ ዓይኒ ምድሪ
عين مدر قلعوا أبيت مرت مزيوم كشانو زي كل دخين بفلاي دك نستيقا دك نستيو أبيت مرت مزيان زي شنالو زي حسابالو زي بلالو تزي هاليو هجي بوجبوت أمنت كبكا هذا مصنعة كايدنا نيرنا دك نستيو أبجزية منستريشن أبيت مرت انتهي تقدمات القاتمين زي هذا مصنعة جيرنا نيرنا نحن زخونا صدم زلو خنا نسلنا نير أما دعتا قلت وسيت نايتي مصنعتي مسرعات تسللها دك نستيو أبجزية منستريشن مسوا حنتقال أبكفلي زمصلي في الدنيا أبكفلي مسوا دي خم جبو كيدا أب تفقاب تحاسبا كيرا نبكفلي خت مزاسي زقبا أب أبيات تمتناجم كبزي صدمات سلزلو مساحات دك نستيو أبجزية منستريشن نسرستن 4 5 حساب 7 محلتي تمرتي بقرانية هجزي انتايوت بيت تمرتي صحابي يكون فاسيليتيز سلازي بلو كال زي هاند واشين تقول عسي أبشقاق صنيحهم وصات إذا هذا ولا أبشقاق صنيحهم يدوخ صدالو هاند واشين فاسيليتي خلو له هاند واشين تزي هالي إذا قال وصات حلو صباح نقول سبكة كفي قلت وصات تعرف مقبلي هم عينت كال زناي سبورت ما كل عينتات سبورت ميداتات مسارحتات مسارتها وزخونة فاسيليتيز تابيت تقول له لايبراري قالهم خلص عبد الجزية عرفتهم عبد الجزية تاشمهم عبد لايبراري قينهم زنعلو زوكسلو وزتي لابوراتوري اكسبيرمنت تقبل تنتقلو لابوراتوري كله زنا اي سي تي بتمرتسي أبز وانزي اي سي تي اتاتينا لنا تمهارو ابتي اي سي تي روم اتيوم كمبيوترات كنتم كفو كله اجم يقول هجي اذا كله تدماميرو نتري تمرتي صحابي تمهارو خمس فتوو يقبر مالتي سلازي زي سكول انفايرمنت كونديسيف بخني ناي تمرت خبابي اب مسرح منهار مستمع أزيو علي ترى يتصاوت عم مسرح ممهارن مستمهارن نتصور بوليس تمرت كهلو تتكباري كاريكلم كهلو ممهاري كفلتات كهلو زبلو زي قصو يروقو حيتات كوانتلو أمو داتا اتوساني ترازلو ممهريو أبزهاجر وفيات ممهاران سلزلويو ازخلو أب تمرتي ترخيبو زل عوت كمزقب تخايلو زلو بقعات ممهاران نممحياش زقبر زلو تعرخي كما يمثل ممهر حيز كاي كله نجر بوقع اكسبيرينس زحلو ممهر كتركب تخينكا كم كل مخونات حدا زسلك أنا وفوي ممهر كتحز كركلا لك بحق زهول عوتات نزهر ولو زلنا إزي وفوين بوقع ممهر نيرون تزي كون أمباي متى تقرين نيوز كله عوتات سلزي كله سرحاتنا ممهر زما كله نعوس لحزنا إلى نسرح ونحبنا المخانا بحقي يقولوا زلوا بحقي توفاينات بقليل زرق يكون أبروح كابيتات ممهر تمديبون عامت ملوء صدرقو بيتسبو خير أي سنكناي حسرتناي مقعزيان كالس أجمعتن ملوء عامت باب بيت مرتمس دقون وتمهروا حواتو زحل في زلو ممهر صنكور كناتنا يقدروا يعزونا يجمال يعزونا كالنا سجارز قربتنا يتمرت في زلو ممهر سوبرفايزرات بعزوز جورو زلو ممهران مئلاين دايركترات نمئلاين ممهران زكايدو زلو صعري إذا كله خطري خلاها سي بحق بقليل بزر أي كونه ممهر كنقول كلنا بقع ممهر كوينو نخيد أب سرح ون زلو كوينو خيد وسي زلو سرح سرح أبتو مويقع قصالنا هاللي وزقصل نخون بتناسل بزقبر بتتاو وصيت كله أيكل وصيت جريس كاي يقولون زي كونه سلواي يقولون زي كونه وصيت كله المهم هرسي سئلنا طرح تنسلطنا تسلطناس وصيت كركبينا خنبل عين خلينا المهم هر كم ممهر كم مويا
أبكال موياتاتون كببنات عودو كخون خيلي أجد دستي زبهالا قديات إزيان ببقعت تأساسيرا كوكو عزا خلوائين نتممهر ملو بروفيشنال ويا ممهر بيرن كوكو زخلا نابنت ممهر مقصار ممهرن محزون أبتو مويا خمسة قصة المقبار إزي حابي قداي ممهر كتقصر تلاخونكا كتطلوز قبائكا ناي بحق المويا وممهر كتقصر تلاخونكا كتطلوز قبائكا أقرابات አለው ስለዚህ እንታይ ደረጃ ዘማለ ኸውን ኣሎ ድሌቱ ብቕዓቱ ነቲ ሞያ ዘለዎ ቅርብነት ንዑ ኣብ ግምት እቲኻ ትቆፅሮ ሙሉእ ካብ ሙሉእ ብሙሉእ ድሌት ሃልይዎ ከኣቱ ኣይክእልን ኣብቲ ሞያ ምስኣተወ ግን እቲ ሞያ ከም ዝስሕቦ ጌርካ ከም ዝቕፅል ክትገብሮ ክትክእል ኣለካ ካብ መጀመርታ ክትቆፅሮ ከለኻ ነቲ ሞያ ብቑዕ ዘይኮነ ብኣካዳሚ ጨሪስካ ቅርብነት ዘይብሉ ጌርካ ክትሕዞ እንተይልኣኾንካ ውሕስ ዝኾነ ህላዊ ኣብቲ ሞያው ኣይክህሉ ኣይክእልን ካልእ ሓደ ግዜ ኣብ ስልጠና እትየዮ ወይ ኣብ ስራሕ እትየዮ ካብ ኮሌጅ ወፂሎ ካብ ቲቲኣይ ወፂሎ ስለዚ በቲ ወፂዎ ዘሎ ይስራሕ እንዳሕልልካ እሞ ኣብ መንጎ ዘድሊ ስልጠናታት ክትቦ ዘይትኽእል ትኾንካ ዘድሊ ናይ ዕብየት مسرح زي تختلوا اللي تخونكا إتا عب كوليجات كونكا توسط سلطنة حفشاوي نرأسا كابوتانا بوتا خد كيد كلها زلوا ممزنين أي بقعتون يفعلالي حدا كاب كوليج واتيو أب كتماخ مدب كلون حدا كاب كوليج واتيو أب رحوق أرك مدب كله حدا أب هارور خيد كله حدا أب ناي سبق صراح خيد كله እትዘጓንፎ ብድሆታት ብዙሕ እዩ እዚኣ ካብታ ኮሌጅ ኣይተምሃራን ግን ንዓኣ በብኹነታቱ ክመሃራ ምእንቲ ካብታ ክምህረላ ዝኸደ ቤት ትምህርቲ ጀሚርካ ግቡእ ናይ ሌላ ግቡእ ናይ ስልጠና ግቡእ ናይ ተመክሮ ምልውዋጥ ጌርካ ቀጻሊ ስልጠናታት ደረጃኡ ዝሓለውን እንዳሃብካ ኣብ ቤት ትምህርቲ ኣብ ክላስተር ኣብ ዞባ ኣብ ዞባ بحجرك قص على زخمة سلطنة كوهاب له نفسه كممهر أب عمد كندز ساعات كسلطنة له الله كذي زيادة زي غير كاب أوت داي كله نزيع خسلطن فعادني زي كله أبو تراي كي تحسره ممهران درجة كم حيشو كبحان تقاب سيرتيفيكيت جراجويت غير زمان أنا بدبلوم أنا ديجري أنا كلا درجة ديجري سجلوا له من قد مفتقرون حدا بايت على فترة عامة منستري زف كورونا سلطنات ما توابه كهيت أني حيو إذا زوهاب زنورنا درجة خمس بمعبالون قاليو أو اشتهاجر بجاز بناير حقوق تمرت زوهاب نيرو قاليو هاب دقة سديد كاب بجاز زوهاب تمرت نيرو كل زي أتقاليلو زوهاب زلو سلطناتات بقت سالو زوهاب زلو سلطناتاتيو إذا اخترع لهاس كابزي زرخبو زلو زقسمو زلو تمرتي مهران حبرتسب أم قلقال عب الجامع زول كتزلو إذا هو اللي تنتقصد أنا حبرتسب زقبر اللي زلو ترديو كم عداب قدعو تشكيموهم زلو فريتو لا حبرتسب خمي غير فحصل للنيلو ليت معرفنا وش حبرتسب استماراي مريحو حزب زقل بالزلو وفوي زغني قادرين عليه تمارهم دقهم كم حواتهم شجراتهم صقماتهم بقربنا رأيو زي ترد أنت له بفلوي ناردو زغورو وش تمارو زغورو زلو بس قاسم تفاينة الحكي زمسجيني بزقات أنسي سأل زغل عاوتنا نوزقون زلان سأل لازم مهر سلو زغنا يوحنا خبلو دلنا زي ممهر بفقدو لازم سرحات زي مركز زلو خلو بالمخيلنا نقول نابز هاجر زلوا أبيات تمرتي ببقعتن معرخ جبرن زخيل شمونت معزناتن أوشت دما كسب حمسة زبتصح ملك عتاز حزن سند أو كلن أبيات تمرتي وريدو كتعات كجبرولو صنيحوس كم هاجراوي ملك عتوسيدو ما أنت خسر حلو نفتنه أبيات تمرتي كورديو إذا تدالي زلو هاجراوي ملك عتات بقعات تمرتي زعك سند
ካብቲ ዝሓለፈ ዓመታት ዝተጠርየ ውሽጣዊ ተመክሮን ካብተን ኣብ ትምህርቲ ብሉፅ ተመክሮ ዘዋህለላ ካልኦት ሃገራትን ብዝተረኽበ ፍልጠት እዩ ክዳሎ ክኢሉ ዘሎ። እቶም 8 ነጥብታት ናይ ሃገራዊ መለክዒ ብቕዓት ትምህርቲ ድማ ቀዳማይ ተሳታፍነትን ቀጻልነትን ኣብ ትምህርቲ፣ ካልኣይ ህላወ ናይ ብቑዕን ድርኺት ዘለዎ መምህርን፣ ሳልሳይ ምሕደራ ቤት ትምህርቲ፣ ራብዓይ ካሪክለም፣ ሓምሻይ መስርሕ ምምሃርን ምስትምሃርን፣ ሻድሻይ ምእላይን ሓልዮትን ጥዕናን ተምሃሮ፣ ሻብዓይ ኩሉ ዕጥቅታት ዘለዋ ቤት ትምህርትን፣ ሻምናይ ጥዑይ ስነ ምግባር ዘለዋ ቤት ትምህርትን። እዚ ዝተጠቕሰ 8 ነጥብታት ዘጠቓልል ሃገራዊ መለክዒታት ብቕዓት ትምህርቲ ግብራዊ ምስ ኮነ ካብኡ ዝርከብ ተመክሮ ነቲ ድሮ ዓበይቲ ዓወታት ጨቢጡ ዘሎ ጉዕዞ ትምህርቲ ኣብ ኤርትራ ካልእ ዓይነታዊ ዝላ ከም ዘምጻሉ ኣይጠራጠርን እዩ። እዚ ሰነድ እዩ። እዚ ሰነድ እዚ ተዳልዩሎ ንብዙሓት ሰባት ንብዙሓት ኣካላትካ ዝትንክፍ እዩ። ባዕሉ ብቕዓት ከምፃ ይክእል ኣብቲ ውሽጢ ተጠቒሱ ዘሎ ንመምህር ዝምልከት መምህር ኣለዎ፣ ተምሃራይ ዝምልከት ኣለዎ፣ ንሕብረተሰብ ዝምልከት ኣለዎ፣ ንመንግስቲ እውን ዝምልከት ኣለዎ። ኩሉ ተዋሂዱ ምስ ተማልአ ሰነድ እዚ ግብራዊ ይኸውን። እንታይ ማለት ግብራዊ ይኸውን? እቲ ዝድለ ዘሎ ብቕዓት ኣብ ሙሉእ ሃገር ክረጋገፅ ይኽእል። መምህር ካብ ንዑ ትብፅሖ ካብ ካልእ ከይሓተተ ድሕሪ ኣ ፈፂምዋ፣ ወላዲ እቲ ንዑ ዝምልከቶ ካብ ካልእ ከይሓተተ ድሕሪ ኣ ፈፂምዋ፣ እቲ ብቑዕን ውፍይን ብትምህርቲ እውን ብቕዓት ዘለዎ መምህር ክፈሪ ኣለዎ ዝብሎ ከዓኒ እቲ ዘፍሪ ኣካል መንግስትን ናይ ትሬኒንግ ኣካልን እዚ እውን ከፍሪ ከም ዘለዎ ኣብ ግምት ክኣቱ ኣለዎ። ሰነድ እዚ ድሕሪ ደኣኒ ግብራዊ ኮን ኮይኑ ብዙሓት ኣካላት ተሓተቱ ኮኑ እጂ ንፈተነ ኣብ 96 ኣብያተ ትምህርቲ ኣብዚ ዓመት እዚ ወሪዱ ክስራሓሉ ፍተን ማለት እዩ። ሕጂ እዚ ንጠቕሶ ዘለና 8 ዳይሜንሽንስ 50 ዝኸውን ስታንዳርድታት እታ ቤት ትምህርቲ ኣበየናይ ኩነታት ኣላ በዚ መዳይ ዝኽትዕቀን ከላ ትመልኦ ፎርማት ኣላ መገምገሚ ሕጂ ነዚ እታ ቤት ትምህርቲ እንታይ ይተርፋ እንታይ ኣማሊእ ኣላ ዝያዳ እቲ ናታ ስታተስ ዘፍልጥ ገለ ስለ ዝኾነ ኣብ መወዳእታ እቲ ዝድለ ኢንተርቬንሽን ክትወስድ ባዕላ ድያ ክትወስዶ ትኽእል ልዕሊኣ ዘሎ ንኡስ ዞባ ወይ ዞባ ወይ ሃገር ድዩ ክሕግዛ ዝኽእል እዚ ንምግባር እዩ ሓጋዚ ዳሕራይ መወዳእታ ኣብ 3 ዓመት ዝምላእ እዩ ነገር እዚ ኣብያተ ትምህርትና ዝተፈላለየ ኣብ ከርከበት ዘላ ቤት ትምህርትን ኣብ ከባቢ መንዘፈራ ዘላ ቤት ትምህርትን ሓደ ኣይኮነን። ኢንተርምስ መምሃራንን ተጠሪኻ ይፈላለ ኢንተርምስ ናይቲ ኢንፍራስትራክቸር እቲ ቤት ትምህርቲ ከባቢ መንዘፈራ ወይ ኣስመራ ዘሎ ኣብ ህንፃ እቲ ኣብ ዳስ ክኸውን ይኽእል። ሕጂ ብኩሉ መዳያትን እዘን ኣብያተ ትምህርቲ ኣብዚ እዋን ክትሪአን ከለኻ ዝተፈላለያ ስታንዳርድ ቤት ትምህርቲ ገሊአን ስታንዳርድ ቤት ትምህርቲ ኣለዋ፣ ገሊአን ሳብ ስታንዳርድ ንብለን ኣለዋ፣ ገሊአን ከዓ ታሕቲ ዝኾነ ኣለዋ። ሕጂ ንሕና እንታይ ኢና ንሓስብ ዘለና ነዚ ዘሎ ፍልልያት ኣፂድካ ኩለን ኣብያተ ትምህርቲ ግራጅዋሊ ብሓደ ተኣሽሙ ዝኾነ ኣይኮነን። ግራጅዋሊ ኣብ ሓደ ስታንዳርድ ኣብ ከርከበስ ዘላ ቤት ትምህርትን ኣብ በዚ ከባቢ ዓዲ ጓዕዳት ዘላ ቤት ትምህርትን ሓደ ዓይነት ስታንዳርድ ክህልወን ኣሎ። ኣብ ዝቕፅል 4ይ ክፋል ትምህርትን ዓበይቲ ክበሃል ከሎ ነቲ ብልሙድ እንፈልጦን እንርድኦን ምስ ምጥፋእ መሃይምነት ጥራይ ድዩ ዝተኣሳሰር ብዛዕባ ተልእኾን ኣገዳስነትን ትምህርትን ዓበይቲ ኣብ ዝብሉ ጉዳያት ብምትኳር ኤርትራ ኣብ ትምህርትን ዓበይቲ ገይራቶ ዘላ ገስጋስ ክንድህስስ ኢና።